حدش حجز وصنيه حدش بيت مخرف فيدريشن ذهبو وساننيه كم حجي زغلغل كم حجي اگدادنت زلوو وسانه اگداد وسانه هيونيه ازو وسانه زيو كلتا مصامدي حدار سرع مرعا كيفصمو حدار كيفصمو لكع كم سب حدار حاويروم زنورو irregular union ዝበሃል ሓዳር ዝመስል ሓዳር መስሪቶም ስዊሎም መርዓ ከይገበሩ ሰብ ግን ከም ሰብ ሓዳር ይቆጽሮም ይወልዱ ይዝሙዱ ሓቢሮም ይነብሩ ልክዕ ከም ሰብ ሓዳር እዞም ሰባት እዚኦም ኣብ መንጎኦም ስምምዕ ፈጺሞም ታይ ዝብል ገዛ ነይርዎም እዚ ገዛ እዚው ናይ ሰበይተይ ናይ በዓልቲ ገዛ እዩ ሰብኣይ ፈሪሙ ተስማዕሚዖም ብሽማግለ ፈሪሙ ብነጻ ፈቃዱ ይህባ ወረቀት ይቆምጡሞ ደሓር እዚ ሰብኣይ እዚ መጻምድ እዚው ብሞት ካብ ዓለም ይፍለሞ ወረስቱ ወለዱ ማለትዩ እዚ ንብረት እዚ ዝገዛ እዚው ፍርቂ ክንማቀል ኢና ናይ ውልድና ፍርቂ ይግበአና እዩ ኣብ ዝገዛ እዚው ናይ ሓባር ንብረት ስለዝኾነ እቲ ፍርቂ ናይ ሰብኣይኪ ናይ በዓል ገዛኺ ናይ ውላድና ንዓና ፍርቂ ይግበአና እዩ ክንወርሲና ይብልዋሞ ንሳ ድማ ብነጻ ፈቃዱ ባዕሉ ፈሪሙ ዘሃበኒ ናይ ውልቀኽ እዩ ናይ ግለይ ስለዝኾነ ብናይ ግለይ ገንዘብ ብናይ ባዕለይ ገንዘብ ዝገዛ ኣኽወ ስለዝኾነ ባዕሉ ፈሪሙ ተስማዕሚዕና ፈሪሙ ዝገደፎ ብሽማግለ ዝተፈራረምናዮ ይህወው ዝኒአ ወረቀት ኣክህበኩም ኣይክእልን ትብሎም እሞ ኣብ መንጎኦም ክርክር የጋጥም ብድሕር እዚው ወረስቲ ወለዱ ናይ መዋቲ ማለትዩ ክርክሮም ናብ ቤት ፍርዲ የምርሑሞ እዚ ክርክር እዚ ድማ ካብ ዞባ ቤት ፍርዲ ጀሚሩ ናብ ክልል ናብ ሰበር ሰማዒ ክሳብ ቤት ምክሪ ፌደሬሽን ይግባይ እናበሉ ወሲዶሞ እዚ ጉዳይ እዚው ካብ ዞባ ትሒዙ ክሳብ ቤት ምክሪ ፌደሬሽን ሰበር ሓሊፉ ማለትዩ ዝኸዶ ኺያዶ ብደንቢ ናባኹም ከብለልኩም ብዝርድአኩም ቋንቋ ናባኹም ከብለልኩም እዛ ቪዲዮ ክሳብ መወዳእታ ተኸታተልዋ ሰብስክራይብ ላይክ ሼር ምግባር ከይትረስዑ ናብ ዋና ቪዲዮ ከብለኩም እዚ ጉዳይ ኣብ መጀመርያ ኣብ ዞባ ቤት ፍርዲ ክስ ዘእተው ወረስቱ እዮም ናይ መዋቲ ወረስቱ እዮም እዚ ንብረት እዚ ገዛዚው ናይ ሓባር ንብረት ስለዝኾነ እቲ ፍርቂ ክንካፈሊና ንስኺ ፍርቂ ኺሒዝ ክትኸዲ ኢሎም እዮም ክሰእትዮም ነዛ በዓልቲ ገዝኡ ናይ ውላዶም ማለት እዩ ድሓር በዓልቲ ገዝኡ ድማ ናይ መዋቲ በዓልቲ ገዝኡ ድማ እዚ ገዛዚው ባዕሉ መዋቲ ብነጻ ፈቃዱ ፈሪሙ ዝገደፎ ስምምዕነት እንኤ እዚ ስምምዕነት እዚው ኣነ ብገንዘበይ ብናይ ባዕለይ ናይ ግለይ ገንዘብ ዝገዛእኽዎ ገዛ ብምዃኑ ናይ ውልቀይ ናይ ግለይ ንኽኸውን ባዕሉ ፈሪሙ ኣብ ቅድሚ ሽማግለ ዝሃቦ ውሳነ እንኤ ትብል እሞ ቤት ፍርዲ ድማ ነዚ ክርክር እዚው የማን ጸጋም ምስረአየ የማን ጸጋም መረዳእታ ምስ ሰምዐ እዚ ጉዳይ እዚው እዚ ገዛ እዚው ሰብ ሓዳር ባዕሎም ፈትዮም ዝተፈራረምዎ ዝተሰማምዕሉ ስምምዕ ኣብ ሽማግለ ዝተፈራረምዎ ፌርማ ስለዘኒኤ መዋቲ ድማ መውረሲ ባዕሉ ብነጻ ድሌቱ ብነጻ ፈቃዱ ናይ ግልኽ እዩ ኢሉ ፈሪሙ ዝገደፈላ ስምምዕ ስለዘሎ ብተወሳኺ ድማ ብናይ ግላ ገንዘብ ዝተገዘ ምዃኑ ባዕሎም ብነጻ ፈቃድ ዝተፈራረምዎ ዝተወዓዓልዎ ዝተስማዕምዕዎ ስምምዕ ስለዘሎ እዚ ገዛ ናይ በዓልቲ ገዝኡ ናይ በዓልቲ ገዝኡ ናይ ውልቀ ናይ ግሊ ገዛ ብምዃኑ ወረስቲ ኣብዚ ገዛ እዚው ፍርቂ ክንካፈሊና ክብሉ ኣይኽእሉን ናይ ሓባር ገዛ ናይ ሓባር ንብረት ኣይኮነን ኢሉ ውሳነ ይህብሞ በዚው ዘይተስማዕምዑ ቅር ዝበሎም ወረስቲ ድማ እዚ ጉዳይ ናብ ስፕሪም ኮርት ናብ ጠቅላይ ፍርድ ቤት ይወስድዎሞ እዚ ቤት ፍርዲ እዚ ድማ ብወገኑ እንደገና እዚ ጉዳይ መርሚሩ ፈትሹ እዚ ሓዳር ዝመስል ሓዳር ስሩዕ ሓዳር ከይፈጸሙ ግን ከም ልክዕ ሰብ ሓዳር ሓቢሮም ዝነብሩ መጻምዲ ኣብ ንብረቶም ኣብ ናይ ሓባር ንብረቶም ድሕሪ 3 ዓመት ናይ ሓባር ንብረት ልክዕ ከም ሰብ ሓዳር ስለዝቁጸሩ ብኡ ድማ ስለዝዳነዩ እዞም ሰባት እዚኦም ኣብ ውሽጢ ሓዳር ዝፈረየ ንብረቶም ናይ ሓባር ንብረት እዩ ክኸውን ዝግብኦ ስለዚ ናይ ሓባር ንብረት ክኸውን እንድሕር ዝግብኦ ኮይኑ እዞም ወረስቱ ድማ ናይ መዋቲ ወረስቲ ፍርቆም እዛ ንመዋቲ እትብጽሖ ብጽሒት ክወርሱ ይኽእሉ እዮም ፍርቆም ናይ ሙሳድ መሰል ኣለዎም እዩ ዋላ ፌርማ ይሃሉ ውዕል ይሃሉ ስምምዕ ይሃሉ ኣብ ቤት ፍርድውን ስለዘይጸደቀ ተቀባልነት ኣይህልዎን ምንም ውጽኢት የውልን ኢሉ ፍርዲ ይህብ እዘን ሰበይቲ ብወገነን ድማ በዚ ውሳነ እዚው ስለዘይዓገባ ስለቅር ስለዝበለን
እዚ ጉዳይ እዚዩ ናብ ናይ ክልል ሰበር ሰማዒ ቤት ፍርዲ ናብ ናይ ክልል ይግባይ ሰማዒ ሰበር ቤት ፍርዲ ይወስዶ እሞ እዚ ቤት ፍርዲ እዚዩ ድማ ይግባይ ዘብል ነጥቢ የውሉን ኢሉ ተይተቀበሎ ይተርፍ አይ ንቅበሎን ይብል እሞ ሪጀክት ይገብሮ እሞ በዚ ተስፋ ዘይቆረፃ ሰበይቲ በዓልቲ ገዝኡ ናይ መዋቲ ማለት እዩ እዚ ጉዳይ ናብ ፌደራል ሰበር ሰማዒ ጠቅላይ ሰበር ሰማዒ ቤት ፍርዲ ይወስዶ እሞ እዚ ጉዳይ እዚ ሰበር ቤት ፍርዲ ድማ የማን ጸጋም ኩሉ መርሚሩ ዝቀረበ መረዳእታታት መርሚሩ ናይ ታሕተዋይ ቤት ፍርዲ ዝሃቦ ውሳነ ናይ ሕጊ ስሕተት ኣለዎዶ የውልን ኢሉ ክምርምር እንከሎ ኣብ መንጎ ሰብ ሓዳር ኣብ መንጎ ስሩዕ ሓዳር ከይመስረቱ ሓዳር ዝመስል ሓዳር መስሪቶም ዝነብሩ መጻምዲ ናይ ሓዳር ንብረቶም ዝመሓደር ድሕሪ 3 ዓመት እንድሕር ዳ ሓቢሮም ነቢሮም ልክዕ ከም ሰብ ሓዳር ዝቁፀር ብምዃኑ እዙይ ድማ ልክዕ ከም ሰብ ሓዳር ዝመሓደር ስለ ዝኾነ ከምዚ ክኸውን እንድሕር ኮይኑ ድማ ኣብ መንጎኦም ኣብ ናይ ንብረት ምምሕዳር ዝገብርዎ ስምምዕነት ኣብ ቤት ፍርዲ ከይዶም ከጽድቅዎ ኣለዎም ዝብል ሕጊ ስለ ዘሎ እንድሕር ሰብ ሓዳር ኮይኖም ማለት እዩ ናይዞም ስሩዕ ሓዳር ዘይመስረቱ ከም ሰብ ሓዳር ኮይኖም ዝነብሩ ሰባት እውን እንድሕር ዳ ዝገበርዎ ስምምዕነት ውጽኢት ክህልዎ ኮይኑ ናይ ግልኽ እዩ ኢሎም ዝሃውዎ ኣብ ሽማግለ ዝገበርዎ ስምምዕነት ተቀባልነት ክህልዎ እንድሕር ኮይኑ ኣብ ቤት ፍርዲ ከይዱ ክጸድቅ ነይርዎ ናይዞም ወገናት እዚኦም ኣብዚ ጉዳይ እዚ ድማ ኣብ ቤት ፍርዲ ከይዶም ስለዚ የጽድቅዎ እቲ ስምምዕነት ናይ ሓባር ንብረት ተባሂሉ እዩ ክውሰድ ዝግብኦ ኢሉ ሰበር ናይ ፌደራል ሰበር ከምዚ ዓይነት ውሳነ ይህብ ብጣዕሚ እዩ ዝገርም እዘን ሰበይቲ ብስሩ ብጣዕሚ ቆራጽ ጅግና ሰበይቲ እየን ተስፋ ከይቆረጻ ናብ ቤት ምክሪ ፌደሬሽን ናይ ሕገ መንግስቲ ኣጻራይ ጉባኤ ቤት ምክሪ ፌደሬሽን ወሲዶንኦ እዚ ጉዳይ ማለት እዩ ጉዳይን ኮስዳ እንተለዋ እንታይ እየን ኢለን ኣነ በርግጽ ምስ በዓል ሓዳረይ ስሩዕ ሓዳር ኣይፈጸምናን ግን 14 ዓመት ዝኣክል ሓዳር መስሪትና ሓቢርና ንነብር ነይርና ኢና ኣብዚ ግዜ እዚዩ ብናይ ባዕለይ ገንዘብ ብናይ ባዕለይ ናይ ግለይ ገንዘብ ገዛ ስለ ዝገዛኹ በዓል ቤተይ ኣብ ሽማግለ ኣብ ቅድሚ ሽማግለ እዚ ገዛ እዚዩ ናይ ውልቀይ ናይ ግለይ ንክኸውን ኣሚኑ ፈሪሙ ዝገደፈለይ ገዛ እዚ ድማ ታሕተወት ቤት ፍርዲ እዚ እናሃለወ ኣብ ቤት ፍርዲ ስለ ዘይጸደቀ ጥራሕ ኢሎም ንብረተይ መሰለይ የስኡኑን ኣለው ሕገ መንግስቲ በዓንቀጽ 40 መሰረት ሕገ መንግስቲ ዝሃበኒ መሰለይ ንብረት ናይ ምውናን ናይ ምምሕዳር መሰል እንዳሃለወኒ ነዚ መሰለይ እዚ ብዝጥሕስ መልክዑ ብዝጥሕስ ኣገባብ ንብረት ናይ ምውናን መሰለይ ተጣሒሱ እዩ ዝውሳነ እዚ ትክክለኛ ኣይኮነን ናብዚ ቤት ምክሪ ፌደሬሽን ዘቅርቦ ቅሬታ ድማ መሰለይ ተጻሪው ሕገ መንግስታው መሰለይ ተጻሪው መሰለይ ክኽበረለይ ብትሕትና ይሓትት ኢለን ቅሬታን ናብ ሕገ መንግስቲ ኣጻራይ ጉባኤ የቅርባሞ እዚ ጉባኤ እዚ ድማ እዚ ናይ ቤት ምክሪ ፌደሬሽን ጉባኤ እዚ ውሳነ እዚ ናይ ታሕተወት ቤት ፍርዲ ውሳነ የማን ጸጋም ብምርኣይ ናይ ኩሉ መረዳእታታት ብምርኣይ እዘን ሰበይቲ እዚአን ልክዕ ሓዳር ነይርዎን እዩ ግን በዓል ገዝአን ኣሚኖም ብነፃ ድሌቶም ዝገደፉለን ስምምዕነት ናይ ውልግለን ገንዘብ ገይረን ዝገዝኦ ብምዃኑ ናይ ግለን ንብረት እዩ ክኸውን ዝግብኦ ኢሉ መዋቲ ዝገደፉለን ስለ ዘሎ እዚ ድማ ኣብ ሓዳር ዝመስል ሓዳር እንድሕር መጺና ዝኾነ ዓይነት ኣብ መንጎ ሓዳር ዝገብርዎ ናይ ንብረት ምምሕዳር ስምምዕነት ኣብ ቤት ፍርዲ ክጸድቅ ኣለዎ ዝብል ዘገድድ ዓንቀጽ ስለዘየለ እዚ ዓንቀጽ ዘገድድ ኣብ መንጎ ሰብ ሓዳር እንድሕር ኮይኖም እምበር ሓዳር ዝመስል ሓዳር እንድሕር ኮይኑ ስሩዕ መርዓ ዘይፈጸሙ ስቆይሎም ሓቢሮም ዝነብሩ ዝወልዱ ዝዝሙዱ ሰብ ሓዳር ዝመስሉ እንድሕር ኮይኖም እዚ ከገድዶም ኣይኽእልን ኣብ ቤት ፍርዲ ቀሪብኩም ክተጽድቅዎ ኣለኩም ዝብል ኣገዳዲ ዓንቀጽ ስለዘየለ እዚ ታሕተወት ቤት ፍርዲ ዝሃብዎ ውሳነ ናይ መመልከቲት ናይ ኣመልካቲት መሰል ሕገ መንግስታዊ መሰል ዝጥሕስ ውሳነ ስለ ዝኾነ እዚ ውሳነ እዚ ተቀባልነት የውልን ውድቂ ክኸውን ኣለዎ ኣመልካቲት ድማ ብናይ ባዕለን ገንዘብ ብናይ ባዕለን ሃፍቲ ዝገዝኦ
ገዛ ስለ ዝኾነ እዚ ድማ በዓል ገዛን ስለ ዝኣመኑሉ ደሓ ሕዚ ክነፍርሰሉ ንኽእል ኣገባብ የለን ናይ ውልቀን እዩ ኣብዚ ወረስቲ ናይ ምምቃል መሰል የብሎምን መዋቲ ናይ ግልኽን ኢሉ ስለ ዝፈረደለን ስለ ዝወሰነለን ባዕሉ ውሳነ ተስማዕሚዑ ዝፈረመሉ ውሳነ ስለ ዘለወን ናይ ግለን ንብረት ብምዃኑ ወረስቲ ክንካፈሊና ክንማቀሊና ኢሎም ዘቕረብዎ ክሲ ተቐባልነት የብሉን ኢሉ እዩ ውሳነ ሂቡ እና ክቡራት ተኸታተልተይ እቲ ቪድዮ ንእሽተይ ንውሒል እዩ ካብ ታሕተዋይ ቤት ፍርዲ ክሳብ ላዕለዋይ ቤት ፍርዲ ኣብ መጻጽኡ እዚ ይመስል እዚ ጉዳይ ብጣዕሚ ሓድሽ ውሳነ እዩ ኣገዳዲ ውሳነ እዩ እትገብርዎም ውሳነታት እትገብርዎም ናይ ሓዳር ናይ ሓባር ንብረትኩም ኣብ እትገብርዎ ስምምዕነታት ምሕደራ እዚ ኣብ ተሓሳቢ ጌርኩም ክትንቀሳቀሱ ይግባእ ብተወሳኺ ድማ ካብዚ ኣካይዳ እዚ ካብዚ ውሳነ እዚ ክትመሃርዎ ዝግባአኩም ኣብ እትገብርዎ ናይ ቤት ፍርዲ ክርክር ናይ ሕጊ ክርክር ተስፋ ከይቆረጽኩም ዋላ ክሳብ ሰበር ይብጻሕ ሰበር ዝሃቦ ውሳነውን ብቤት ምኽሪ ፌደሬሽን ብሕገ መንግስቲ መጻረይ ጉባኤውን ክሰዓር ከም ዝኽእል ክተሸንፍሉ እትኽእሉ ዕድል ከም ዘሎ ኣሚንኩም ክትንቀሳቀሱ ኣለኩም ኣጀኹም ካብዘን ጅግና ሰበይቲ እዚአን እዚኢኹም ክትመሃሩ ትኽእሉ እዛ ቪድዮ እዚኣ እንድሕር ፈቲኹማ ሳብስክራይብ ላይክ ሸር ምግባር ከይትርስዑ ብኻልኦት ተመሳሰልቲ ጠቐምቲ ሓበሬታታት ናይ ሕጊ ምኽርታት ክሳብ ንራኸብ ኣብዘ ዘለኹሞ ሰሰናዩ ጠጥዑ ምናኹም